ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 23 ክፋል። ዕትበት ንኸተርኢ ምስ ሓበራ፣ ሃንደበት ዘይተጸበዮ ንጥፈት ኣብ ኣዒንታ ኣማርኣየ። እቲ ርጉእን ስምዒት ኣልቦን ገጻ ሓዲጋ፣ ኣተኩሮኻ ብዝሰርቕ ንቑሕን ንጹርን ኣጠማምታ ናብ ቅድሚኣ ጠመተት። ናብ ካልእ ክትጥምት ድላይ ዝነበራ ኣይትመስልን። ነቲ ትጥምቶ ዘላ እናፈተወቶን እናኣፍቀረቶን ግን ከኣ ብግዴታ ክትቅበሎ ከም ዘይብላ ብዘእንፍት ስምዒት። ፎቶግራፈር ናብቲ ትጥምቶ ዝነበረት ኣንፈት ካሜርኡ ረሲዑ ከይተረድኦ ቁልሕ በለ። እንታይ እያ ትጥምት ዘላ? ንምንታይ ከ ትጥምቶ ኣላ? እቲ ኣንፈታ ሰሪቑ ዘሎ ነገር ንኽፈልጦ ድላይ ሓደሮ። እዚ እቲ ልክዕ ኣቐዲሙ ቅድሚ ስእሊ ክስእለን ምጅማሩ ካብዘን ሞዴላት ዝተጸበዮ እዩ። እቲ ልዕሊ ኩሉ ተምሳጥ ዝፈጥረልካ፣ ኣሞ ኣብ ጽባቐኣ ከየድሃብካ ናብቲ ትጥምቶ ዘላ ኣንፈት ንኽትጥምት ትስሕበካ ብምዃና እዩ። ኣስዒባ ናይ ሓቀኛ ፍቕሪ ስምዒት ከተንጸባርቕ ሓተታ። ንሳ ድማ ኣተኩሮ ናይታ ዓይኒ ካሜራ ናብ ክዳውንታ ጠምዘዘቶ። ነቲ ለቢሳቶ ዝነበረት ክዳን ብኽልተ ጎኑ ብኣእዳዋ ሰሓበቶን ዳህሰሰቶን። እቲ ዝለበሰቶ ክዳን ነቲ ተፍቅሮ ሰብ ንኽተሐጉሶ ኢላ መሪጻ ከም ዝተኸደነቶ ከተርእዮ ዝደለየት እያ ትመስል። እቲ ትርኢት ስምዒታዊ ወይ ናይ ሓቦ ተስፋ ኣይነበረን። ንዝኾነ ብድሆ ክጻወር ዝኽእል ዓሚቑን ጽሩይን ፍቕሪ እዩ ነይሩ። ኣጠማምታኣን ስምዒታን ድሕረ ባይታ ዘላቶ ስቱድዮን ትእዛዝ ፎቶግራፈርን ኣብ ሓደ ኣምጽኣቶም። ዋው! ፎቶግራፈር ሓጎሱ ክቆጻጸር ኣይከኣለን። ብጣዕሚ ጽቡቕ። ደጋጊሙ ኣድመጸ። ከምዚ ዓይነት ውሕልልቲ ሞዴል ኣየጋጠመቶን። እቲ ተረሚሱ ዝነበረ ስምዒቱ ናብ ውዕዉዕ መንፈስ ተቐየረ። ዝሰኣለ እንተሰኣለ፣ ዝቐልጠፈ እንተቐልጠፈ፣ ብሰንኪ ምፍዛዙ እኹል ስእሊ ከይሰኣለ ግዜ ዝሓልፎ ዘሎ ኮይኑ ተሰምዖ። ኣማ ደድሕሪ ትእዛዙ ብቕጽበት ንዘላቶ ቦታ፣ ክዳና፣ ኣቃውማ ሞያኣ፣ ምንቅስቓሳታን ነጸብራቕ ገጻን ምስ ዛንታዊ መልእኽቱ ኣተኣሳሲራ ከተንጸባርቖ ከኣለት። ጎደሎ ኮነ ዝጎድል ከም ዘይብሎም ጌራ ብፍጹም ብቕዓት ኣንጸባረቐቶም። እታ ሓቀኛ ሞያዊት ሞዴል ከምዚ ዓይነት ምንቅስቓስ ከተርኢ ኣለዋ። ሞዴል ክንዲ ዝጸበቐት ትጸብቕ ንመልክዓ ዘይኮነ፣ ነቲ ተወዓውዖ ዘላ ንግድያ ክትውክሎ ዘለዋ። ዳርጋ ኩለን ሞዴላት ብሉጽ ክዳውንቲ ገይረን እየን ዝቐርባ። እንተኾነ፣ ክንደይ ካብአን እየን ከም ንዐአን ተባሂሉ ዝተሰርሐ ኣምሲለን ዝለብስኦ? ዕግበትን ሓጎስን ናይቲ ፎቶግራፈር እናዓበየ ኸደ። ኣብ መወዳእታ፣ ንዓቕሚ ሞይኡ ብትግሃት ዘርእየሉ ኣጋጣሚ ረኺቡ። ምስ ከም ኣማ ምስራሕ ናይ ኩሉ ፎቶግራፈር ሕልሚ እዩ። ዝኾነ ዓሚቕ ሓበሬታታት ወይ መረዳእታ ኣይትጽበን እያ። ንነፍሲ ወከፍ ኣቃውማኣ ብዘይ ዝኾነ ሓገዝ ኣገዳስነት ትፈጥረሉ። ነፍሲ ወከፍ ቃዕ ኣስሚዓ ብብልጭታ ዝተሰኣለት ስእሊ ጠቓሚት እያ። ንኣማን ኣምበርን ዘወዳድር ምኽንያት ኣይትረኽበለንን ኢኻ። ኣማ ጠቕሊላ ኣብ ናይ በይና ሊግ እያ ዘላ። ወላ እኮ ነቲ መጽሔት እኹል ስእልታት ረኺቡ እምበር፣ ዳንኤሎ ካልእ ስምዒታውያን ነጸብራቓት ከተንጸባርቕ ሓተታ። ብዘየገድስ ዝተወከሰ ዓይነት ነጸብራቕ፣ ልክዕነት ግብረ መልሲ ተርእዮ ነበረት። ስምዒታታ ናይ መራኽነት፣ ሓዘን፣ ንጽህና፣ ቅንኢ፣ ወዘተ። ብቐሊል ምጥማትን ኣብ ኣቀማምጣ ኣካላታ ቁሩብ ለውጢ ብምግባርን ንኹሉ ነናቱ ትርጉም ፈጠረትሉ። ድሕሪ ምውድኦም ኣጠቕዓላ። ናይ ብሓቂ ብልጽቲ ኮይና እያ ጸኒሓቶ። ሎማዓንቲ ናይ ክልተ ሞዴላት ናይ ንግዳዊ መወዓውዒ ስእሊ ወሲዱ። ወላ እኳ ክልቲኤን ጽቡቕ መልክዕ እምበረን፣ እታ ሓንቲ ጥራሕ እያ ነቲ ሞያ ብልክዕ ትበቕዖ። ኣብ መንጎአን ዘሎ ናይ ብቕዓት ፍልልይ ናይ ሰማይን ምድርን እዩ። ኣማ ድሕሪ ናይ በይና ስእሊ ምስኣላ፣ ንቐዳማይ ገጽ መጽሔት ሰክሪት ዝኸውን ንናይ ሓባር ስእሊ ክትዳሎ ነበራ። ብቐጥታ ካብ ስቱድዮ ናብቲ መዳለዊ ክፍሊ ኣበለት። እንተኾነ፣ ኣብቲ ኣፌት ናይ መዳለዊ ክፍሊ ማዕጾ ተሓጋጋዚ ኣምበር ከም ዋርድያ ተጠሊዑ ጸንሓ። ናታን ምስ ኣምበር ኣብ ውሽጢ ኣሎ፣ ክሳብ ዝውድኡ ኣብዚ ጽንሒ። ጉልዕጽዕጽ እናበለ ሓበራ። ኣማ ሓንሳእ ጠሚታቶ፣ ቀስ ጌራ ካብ ቅድሚኣ ደፊኣ ኣልያ ማዕጾ ከፊታ ኣተወት። ኣብ ውሽጢ እቲ ክፍሊ ንኣምበር ኣብ ሰለፉ ኮፍ ኣቢሉ ብስምዒት ተሓናኒቖም ይሰዓዓሙ ነበሩ። እቲ ትርኢት ልክዕ ከምቲ መጀመርያ የታልልዋ ከም ዘለዉ ዝፈለጠትላ ምሸት እዩ ዝመስል። ንኽሃስይዋ ኮነ ኢሎም ድዮም ዝገብርዎ ነይሮም ወላስ ከም ኩሉ ኣብ ስምዒት ስለ ዝኣተዉ እዮም ክትድምድም ኣይከኣለትን። እንተኾነ ከምታ ናይ ቅድሚ መርዓኦም ዝነበረት ለይቲ ገይራ ኣይሓረቐትን ወይ ኣይተሃሰየትን። ናብ ከምኡ ከውድቓ ዝኽእል ዓቕሚ ኣይነበሮምን። በዚ ኣጋጣሚ ክትንዕቆም ጥራሕ እያ ትኽእል። ኣማ ክትኣቱ ዝረኣየ ናታን ንኣምበር ካብ ሰለፉ ኣውረዳ። ምሸት ኣብ ሆቴል ክንቅጽሎ ኢና። ኳሌትኡ እናዓረየ ተዛረበ። የፍቅረካ እየ ናታነይ። ኣምበር ነዚ ዕድል ተጠቂማ ፍቕራ ብኹርዓት ኣወጀት። ዘየኹርዕ ምኽንያት የብላን። ደሓር እኮ ነቲ ኣማ ዝኸበረ ዋንነት ኢላ ትምካሓሉ ዝነበረት ናታን እያ መንጢላታ። ዝያዳ ንኣማ ስለ ዝመንጠለታ ድዩ ወላስ ተፍቅሮ ሰብ ኣብ ጎና ስለ ዘሎ እዩ ዘዕግባ ዘሎ ንኽትግምት ከቢድ እዩ። ኣነ እውን የፍቅረኪ እየ ቤብ። ካብ ዝነበሮ ተሲኡ ናብ ስራሕ ኣድሃበ። ሓቢርክን ስእሊ ትወስዳሉ ግዜ እናኸለ እዩ። ክትተሓጋገዛ ኣለክን። ዝኾነ ዓይነት ገልጠምጠም ከይትፈጥራ። ሕጂ ንኽልቴኽን እየ ዝዛረበክን ዘለኹ። ናታን፣ ኣማ ኣብዚ ዘላ ሽግር ክትፈጥር ስለ ዝደለየት ጥራሕ እንድያ። ተጋግየ ድየ? ናታን ንኣዒንቱ ቁሩብ ኣፍጠጠን። እንተኾነ ዝኾነ ቃል ኣየምልቖን። እምበርከስ ኣምበርያ ኣብ ኣቐዲሙ ዝነበረ ቃለ መሕተት ንኣማ ጸሪፋታ። እንተኾነ ስእሊ ኣብ ምጅማረን ከሰንብዳ ድላይ ኣይነበሮን። ኣማ ዝኾነ ግብረ መልሲ ንኸተርኢ ድላይ ኣይነበራን። በቲ ከም ቋንቋ ኣዲኣ ገይራ ትዛረቦ ቋንቋ ስፓኒሽ ነተን ናይ ፋሽንን ስነ ጽባቐን ሰራሕተኛታት ስራሐን ንኽጅምራ ሓበረተን። ናታን ምስ ሕርቃኑ ካብቲ ክፍሊ ወጸ። ብጥቓ ገለ ኣካየድቲ ናይቲ ዝሰርሕዎ ዘለዉ ስራሕ ኣብ መገዱ ምስ ረኸቦም ኩነታት ኣምበር ከመይ ከም ዝነበረ ንኽፈልጥ ወሰነ። ናይ ብሓቂ ብሩህ መጻኢ ኣለዋ። ሓደ ርእይቶኡ ሃበ። ካልእ ኣስዒቡ፣ ብጣዕሚ ጽብቕቲ እያ። ናታን ብዛዕባ ኣማ እውን ሓተቶም። እቶም ሰራሕተኛታት ካብ ድሙቕ ፍሽኽታ ዝሓለፈ ግብረ መልሲ ከርእዩ ኣይከኣሉን። ኣማ ብጣዕሚ ብልጽቲ ምዃና ርእዮማ እዮም። እንተኾነ ንብሉጽነታ ዝገልጽ ቃል ኣይረኸቡን። ናታን ነዚ ስቕትኦም ብጌጋ ተረድኦ። እንድሕር ዳ ብዛዕባ ኣማ ክዛረቡ ድላይ ዘይብሎም ኮይኑ ኣብ ቅድሚ ኣምበር ደው ክትብል ኣይትኽእልን እያ ማለት እዩ። እታ ናይ ቅዲ ክዳን ኣዳላዊት ሓንቲ ጸላምን ጻዕዳን ክዳን እያ ኣዳልያ። እቲ መደብ ነተን ሞዴላት ኣሕዋት መሲለን ንኽቐርባ እዩ። ነታ ጻዕዳ ክዳን ኣማ ክትክደና ከም ዘለዋ ንኽልቲኤን ሞዴል ተሓቢረን እየን። እንተኾነ ኣምበር ተቐዳዲማ ነታ ጻዕዳ ክዳን ሓዘታ። ይቕሬታ። እታ ኣዳላዊት ንግዚኡ ትብሎ ጠፊእዋ ኣብ መዋጥር ኣተወት። ከም ዝመስለኒ እዛ ጻዕዳ ክዳን ኣማ እያ ክትክደና ዘለዋ። ግደፍያ ደሓን። ኣማ ቅድሚ ኣምበር መለሰት። ደሓር ዘይትጠዓስ እንተኾይና ጸገም የብሉን። ሊዛ ግን ንኣምበር ኣሕሊፋ ንኽትህባ ድላይ ኣይነበራን። ድሕሪ ኣማ ኮይና ቦምብ ዝኾኑ ቃላት ደርበየትላ። ኣንታ ሓፍተይ፣ ብስርቂ ናይ ካልኦት ሰባት እምበር ተጠቂዕኺ እንታይ ትኾኒ ኣለኺ? ኣማ እኮ ንድሌተይ ተቐቢላቶ እያ። ነታ ጻዕዳ ክዳን ምስ ነብሳ ከመይ ትወሃሃድ ኣብ ቅድሚ መስትያት እናፈተነት መለሰት። እንታይ መሰል ሃሊኪ ኢኺ ክትዛረብኒ ዘለኺ? ስራሕኪ እኮ ተሓጋጋዚት እዩ። ሊዛ ነታ ክዳን ካብ ኣምበር ክትምንጥላ ወላ እኳ ድላይ ይሕደራ፣ ኣማ ደው ኣበለታ። ሓቃ እያ። ኣማ ተዛረበት። እዛ ክዳን ተጸብቐላ እያ። ሊዛ ንኣማ ጠመተታ። ገለ ዝሓሰበቶ ከም ዘለዋ ተረድኣ። እንታይ ምዃኑ ክትፈልጥ እናተመነየት ዓቕሊ ሸመተት። ኣብ መንጎ እተን ክዳን ሕብሪ እንተዘይኮይኑ ካልእ ዝረአ ፍልልይ የብለንን። ክልቲኡ ክዳን ሓጺር ኢዱን ክሳብ ክሳድ ዝወጽእ ኮሌታ ሃልይዎ ኣብ ላዕለዋይ ቦታ ከባቢ ናይ ኣፍ ልቢ ክፍት ዝበለ እዩ። ኣምበር ነቲ ክዳን ምስ ለክዓቶ ኣድመቓን ንጽባቐኣ ህይወት ወሰኸሉን። እቲ ዘልዘል ዝበለ ዝተለጠፈ ኣጥዓመላ። ናይ ብሓቂ መልክዐኛ እያ። ኣምበር እንታይ የጸብቐላ ትፈልጥ እያ። ስለዚያ ድማ ነቲ ጻዕዳ ክዳን ተቐዳዲማ ዘልዓለቶ። ኣማ ነቲ ፈዛዝ ጠባያን ምስ ጸሊም ክዳን እዮም ዘሰንዩ። ኣምበር ብውሽጣ ክትስሕቕ ጀመረት። ጸሊም ክዳን የጸብቐልኪ ኣማ። ናብ ኣማ እናጠመተት ብፍሽኽታ ተሰንያ ተዛረበት። ምንጪ ፍሽኽታኣ ጻዕዳ ምኽዳን ማለት ኣብ መድረኽ ቀንዲ ጠባይ ምልባስ ማለት እዩ። እታ ጸሊም ክዳን ዝተኸደነት እያ ኣብ መድረኽ ተሓጋጋዚት ክትከውን። ኣማ ፍሽኽ ኢላ ንቓል ኣምበር መለሰት። ንዓኺ እውን ጻዕዳ ክዳን ብጣዕሚ እዩ ዘጸብቐልኪ። ኣብ ምጅማርና እዩ። ክልቴኽን ተዳሊኽን ዶ? ተሓጋጋዚ ፎቶግራፈር ኣብ ደገ ኮይኑ ተዛረበ። ኣምበር ንኣማ ጠመተታን ህርመት ልባ ወሰኸን። ንመጀመርያ ግዜያ ምስ ኣማ ኣብ ሓደ መድረኽ ክትቀርብ፣ ኣብ ሞያኣ ዘለዋ ውሕልነት ተንጸባርቐሉ ዕድል እዩ ተፈጢሩላ። ኣብ ቅድሚ ኩሉ ተዓዛቢ ንኣማ ግዜኣ ዝሓለፋ ሞዴል ጥራሕ ዘይኮነት፣ ዘመናዊት ዘይምዃና እውን ከተቃልዓ እያ። እተን ክልተ ሞዴላት ናብታ ኣቐዲመን ኣትየንኦ ዝጸንሓ ስቱድዮ ተመለሳ። እቲ ክፍሊ ክሳብ ናብ ዘይነበርኦ ክፍሊ ዝኣትዋ ዝመስል ኣቀማምጥኡ ተቐይሩ ጸንሐን። እቲ ክፍሊ ሓደ ውዕዉዕ ዘመናዊ ጎደና መሲሉ እዩ ጸኒሕወን። እቲ ፎቶግራፈር ንኣማን ኣምበርን ናብቲ ስቱድዮ ክኣትዋ ረኣየን። ዘይተጸበዮ ሓሳብ ኣብ የእምሮኡ ተቐልቀለ። ኣማ ውሕሉልን ሓያልን ብቕዓት ናይ ሞዴል ጥራሕ ኣይኮነን ዘለዋ፣ ንፎቶግራፈር እውን ትርዳእ እያ ትመስል። ንኹርናዓትን መብራህትን ሕብርታትን ተወሃህደሉ ኣገባብ ፍሉይ እዩ። ብህላወኣ ህይወት እያ ትዘርኣሉ። ነዚ ሓሳብ ንኸኮማስዕ ዝተገደደሉ ምኽንያት፣ እቲ ብሕቖአን ዘሎ ነጸላ መንደቕ ጻዕዳ ብግመ ዝተሸፈነ ሰማይ እዩ። እንድሕር ደኣ ኣብ ጸሊም ወረቐት ጻዕዳ ንጣብ ኣቐሚጥካ፣ ብዙሕ ኣይትስሕበካን እያ። ዳርጋ ከምቲ ድቀታ ዘየለ እያ። በንጻሩ፣ ኣብ ጻዕዳ ወረቐት ጸላም ነጥቢ እንተ ኣቐሚጥካ ግን፣ ድቀት እታ ጸላም ነጥቢ ብዘየገድስ፣ ክሳብ ዝተራእየት ከም ትስሕበካ ርዱእ እዩ። ንርድኢቱ ንኸራጉድ ንተሓጋጋዚኡ ተጠውዩ ሓተቶ። ነጸላ እቲ መንደቕ እናቐየርናዮ ኣማሪኣትና ድያ? ከም ዝመስለኒ እቲ ዝነበረ እናልገስናዮን ነቲ ሓድሽ ነጸላ እናኣተናዮን ሪኣትና እያ። ተሓጋጋዚ መለሰ። ዳንኤሎ መሊሱ ተደነቐ። ብዘይ ጥርጥር ኣማ ኣብ ሞያ እያ ዘላ። ንኹሉ ኣብ ቅድሚኣ ዘሎ ብኸመይ ኣብ ጥቕማ ተውዕሎ ትርዳእ ሞዴል እያ። እንድሕር ደኣ ኣብ መጻኢ ህብብቲ እንተዘይኮይና፣ ኣብዛ ዓለም ገለ ጸገም ኣሎ ማለት እዩ። በንጻሩ ኣምበር ዝተረቓቐ ወይ ዝተሓላለኸ ስምዒት ኣይነበራን። ኣብ ቅድሚ ኣማ ደው ምባል ጥራሕ ንልዕልናኣ ዘረጋግጸላ እዩ መሲልዋ ዘሎ። ተዳሊኽን ዶ? ዳንኤሎ ሓተተ። እናጀመርና ኢና። እቲ መደብ ኣምበር ኢድ ኣማ ሒዛ ኣብ ቅድሚት ደው ንኽትብል እዩ። ደውታኣ ከምዚ ንኣማ ንቕድሚት ትስሕባ ዘላ። ክልቴኽን ዘሐጉሰክን ነገር ኣብ ቅድሜኽን ትርእያ ከም ዘለኽን ሕጉሳት ክትመስላ ኣለክን። ኣምበር ነዚ ምስ ሰምዐቶ ዘላቶ ቦታ ኣሐጒስዋ ብውሽጣ ፍሽኽ በለት። ተቐዳዲማ ጻዕዳ ክዳን ብምልዓላ እቲ ዝበለጸ ምርጫ እዩ። ብዘይ ጥርጥር እዚ መድረኽ ልዕልናኣ ተርእየሉ እዩ። ኣምበር ንቕድሚት ናይ ምኻድ ህንጡይነት ከም ዘለዋ ንምርኣይ ንቕድሚት እናሰጎመት ንኢድ ኣማ ወጠጠቶ። ኣማ ድማ ናብቲ ኣብ ፊት ጎና ዝነበረት ናይ ሓንቲ ኣብ ጎደና ትሽቅጥ ቅብኣ ገበረቶ። እዛ ናይ ጎደና ሸቃጢት፣ ሸቃጢት ጨርቀ መርቂ እያ ነይራ። ዝያዳ ስሕበት ኣምበር ኣማ በታ ሸቃጢት ዝተሳሕበት መሰለት። ንገጸ ባህራ ምስ ረኣኻ ማዕረ ክንደይ ኣክንዲ ንቕድሚት ኣብቲ ዘላቶ ንኽትጸንሕ ድላይ ከም ዘለዋ እያ ተርእየካ። እንትርፊ እቲ ኣምበር ዝወጠጠቶ ክፍሊ ጎኒ ኣካላ፣ እቲ ካልእ ክፋል ኣካላ ምሉእ ብምሉእ ናብ ኣንፈታ ናይ ጎደና ሸቃጢት ነበረ። ነዚ ኩሉ ናይ ኣካላ ምንቅስቓስ ብኣእማኒ ገጸ ባህሪ ህያው ስለ ዘልበሰቶ፣ ኣዒንቲ ተዓዘብቲ ናብኣ ነበራ። እንተ ኣምበር ግን ዕዳጋ ከም ዝጸንሓካ ኮይንዋ፣ ከይተረድኣ ካብ ቀንዲ ጠባይ ናብ ተሓጋጋዚት ተቐይራ ነበረት። ኣምበር ኣብ ቅድሚ ኣማ ብምንባራ፣ ኣማ እንታይ ዓይነት ምንቅስቓስ ኮነ ገጸ ባህሪ ተርኢ ኣላ ይርድኣ ኣይነበረን። እቲ ፎቶግራፈር ምስ መሳርሕቱ ኮይኑ ከተባብዑን ከጣቕዑን ምስ ረኣየቶም፣ ንዓኣ መሲልዋ መሊሱ ርእሰ ተኣማንነታ ተቖለለ። ብዙሕ ግዜ ኮነ ኢላ ብኣካላታ ንኣማ ካብ ካሜራ ክትዓጽዋ ፈቲና እያ። ወላ እኮ 1000 ግዜ ከምኡ ትግበር፣ ኣማ ብዘይእመን ብቕዓት ብገለጽቲ ስምዒታት ኣድህቦኦም ካብ ምስራቕ ዓዲ ኣይወዓለትን። ናይ መወዳእታ ስእሊ ስኢሎም ምስ ወድኡ፣ ፎቶግራፈርን ተሓጋጋዚኡን በቲ ዘደንቕ ብቕዓት ኣማ ተመሲጦም ደጊሞም ኣጣቕዑላ። ኣምበር ነዚ ኩሉ ጣቕዒት ንዓኣ መሲልዋ ፍሽኽ እናበለት ብርእሳ ናይ ምስጋና ምልክት ኣርኣየቶም። ድሕሪ ኣምበር ናብ መቐየሪ ክዳን ምኻዳ፣ ዳንኤሎ ንኣማ ክዛረባ ዕድል ረኸበ። ምስ ኣምበር ምስራሕ ብጣዕሚ እዩ ዘጽልኣካ። እንተኾነ ብዛዕባኣ ብዙሕ ክዛረብ ኣይደልን እየ። ድሕሪ እቲ ናይ ቀዳማይ ገጽ ስእልኽን ምዝርግሑ፣ ፍልልይክን ኣብኡ ጎሊሑ ክረአ እዩ። ካብ ሓቂ ክትሃድም ኣይትኽእልን እያ። ምስ ሓቂ ክትራጸም እያ። ንስኺ በንጻሩ ብጣዕሚ ፍልይቲ ኢኺ። ዳንኤሎ ኣብዚ ኢንዳስትሪ ንነዊሕ ግዜ እዩ ሰሪሑ። ሓደ ካብ ብኽብረት ዝጥቀሱ ሰባት እዩ። ርእይትኡ ብኽብሪ ጠመተቶ። የቐንየለይ። ኣማ ፍሽኽ በለት። እዛ ዓይነት ርእይቶ ካባኻ ብምርካበይ ናይ ብሓቂ ደስ ኢሉኒ። ምስጋና ኣየድልየንን እዩ። ዛጊት ክሳብ ሕጂ ኣብ ስራሕ ካብ ዘጋጠማኒ እታ ዝበለጸት ሞዴል ኢኺ። ብዘይ ምግናን ማዕረ እተን ከዋኽብቲ ዓለም ለኻውያን ሞዴላት ኢኺ። ዳንኤሎ ናይ ኣገንዕ ምልክት ኣርኣያ። ውጽኢት ዝመጽእ ረቡዕ ክንገር እዩ። ብሃንቀውታ ክጽበዮ እየ። ከም ግምተይ እዚ ኣጋጣሚ ዓበይቲ ዕድላት ክፈጥረልኪ እዩ። እዚ ካብ ቁጽጽረይ ወጻኢ እዩ። ኣማ ዓቲባ ተዛረበት። እቲ ክገብሮ ዝኽእል ኩሉ እቲ ዝኽእሎ ምግባር እዩ። ኣማ ኣብዚ ኢንዳስትሪ ሕጽረት ናይ ጻዕራማት ሰባት ከም ዘየለ ትፈልጥ እያ። ስለዚ ብዙሓት ሰባት ተውህቦን ክእለትን ኣለዎም። እንተኾነ ዝበዝሑ ካብኦም ነዊሕ ኣይጓዓዙን እዮም። ኣብዚ ቅልስ ዕድል እውን ዓቢ ግደ እዩ ዝጻወት። ኣምበር ናብቲ መቐየሪ ክፍሊ ምስ ተመለሰት፣ ነጢራ ኣብ ሕቑፊ ናታን ተጠምጠመት። ብሓጎስ እናተፈንጨሐት፣ እቲ ፎቶግራፈርን መሳርሕቱን ከመይ ገይሮም ብተደጋጋሚ የጣቕዑላ ነይሮም ኣውረየትሉ። ናታን ነቲ ወረ ከም ዘለዎ ተቐቢሉ፣ ብዓውታ ደስ ኢልዎ መሊሱ ኣጥቢቑ ሓቖፋ። ኣብ ተመሳሳሊ ግዜ፣ ኣማ ማዕጾ ከፊታ ምስ ኣተወት፣ እተን ናይ ቅድን ስነ ጽባቐን ሰራሕተኛታት ብዓቢ ፍሽኽታ ተቐበላኣ። ንስኺ ክሳብ ሕጂ ካብ ዝረኣኽወን ሞዴላት እታ ዝበለጸት ኢኺ። እታ ናይ ቅዲ ክዳን ብቋንቋ ስፓኒሽ ወደሰታ። ኣምበር ቋንቋ ስፓኒሽ ንፈውሲ ማሕላ እውን ሓንቲ ቃል ከም ዘይትርዳእ ትፈልጥ እያ። እታ ናይ ቅዲ ናታን እውን ካብ ኣምበር ከም ዘይሓይሽ ይግምታ። እንተኾነ ካብ ኣምበር ቁሩብ ይሓይሽ እዩ። ስለ ዝኾነ ኣማ ትውደስ ከም ዘላ ኣይሰሓቶን። እታ ናይ ቅዲ ክዳን ናብ ኣምበር ብጎቦ ዓይና ሰሪቓ ድሕሪ ምጥማታ፣ ከመይ ኢላ እያ መሳርሕትኺ ኮይና ምእማን እዩ ጸጊሙኒ ዘሎ። ንነብሳ ሞዴል ኢላ ክትጽዋዕ የብላን። ክእለት ዝበሃል የብላን። ንነብሳ ልዕሊ ዓቐን እያ ተተዓባብያ። ትሑት ሰሓቕ ሓዊሳ፣ ወላ እውን እቲ ዘጣቕዖ ዝነበርናዩ እኮ ንዓኣ ዝመስላ ነይሩ። ገለ ሽግር ከይሃለዋ ኣይክትተርፍን እያ። እታ ናይ ቅዲ ክዳን ምስ ወጸት፣ ኣምበር፣ ርግጸኛ ዲኺ እቲ ፎቶግራፈር ንዓኺ የጣቕዐልኪ ነይሩ? ናታን፣ ኣይኣመንካንን? ኬድካ ክተረጋግጽ ትኽእል ኢኻ። ምስሊ ቀዳማይ ገጽ መጽሔት ሰክሪት ናተይ ክኸውን እዩ። ናታን ንኣማ ንኻልኢታት ቀው ኢሉ ጠመታ። ቃላት ናይታ ናይ ቅዲ ክዳን ኣብ ርእሱ ካብ ምምልላስ ክገትኦ ኣይከኣለን። ወላ እኮ ሕርኽርኽ ይበሎ፣ እቲ ስእሊ ካብ ተሰኣለ፣ ዘጋጠመ እንተ ኣጋጠመ፣ ክገብሮ ዝኽእል ከም ዘየለ ይፈልጥ እዩ። ብውሑዱ ግን፣ ኣብ ሓንቲ ካብ ኣህጉራውያን መጽሔት ዝኾነት ሰክሪት፣ ምስሊ ኣምበር ክህሉ ብምዃኑ፣ ኣብቲ ናይ ብሉጻት 10 ሽልማት ክሕግዛ ይኽእል እዩ። ናታን ንነብሱ ኣጸናንዐ። ሊዛ ናብቲ ክፍሊ ኣትያ፣ ዳንኤሎ ንኣምበር እንታይ ከም ዝበለ ክትፈልጢ ትደልዪ? ብሓጎስ ፍንጭሕ ኢላ ማዕጾ ክትከፍትን ዘረባ ክትጅምርን ሓደ ኮነት። እቲ በይና ስእሊ እናሰኣላ ከሎ፣ ዝኣዘዘ ዘይኣዘዛ እታ ካሜራ ከይትሃድም ግድያ ፈሪሓስ፣ ኣድህቦኣ ምስ ካሜራ ጥራሕ እዩ ነይሩ እዩ እኮ ኢልዋ። ኣምበር ካብ ሕቑፊ ናታን ወጺኣ፣ ከም ህቦብላ ኣእዳዋ ሓፍ ኣቢላ ንኽትሃርማ ናብ ሊዛ ከደት። እንተኾነ፣ ኣማ ቅልጡፍ ግብረ መልሲ ብምርኣይ፣ ኣእዳው ኣምበር ሓዘተን። እንታይ ትገብሪ ኣለኺ? እስከ መዓንጣ እንተለዋ፣ ነቲ ዝበለቶ ሕጂ ትድገሞ? ኣምበር ኣእዳዋ ካብ ኢድ ኣማ ስሒባ እናውጸአት ፈከረት። ኣማ፣ ኣብ መድረኽ ተሓጋጋዚተይ ኮይንኪ ብምቕራብኪ ሕጉስቲ ዘይምዃንኪ ይርድኣኒ እዩ። እንተኾነ ጸሊም ጌርኪ ስለ ዝነበርኪ ምርጫ ኣይነበረክን። ምኽንያቱ ንስኺ ነቲ ጻዕዳ ክዳን ስለ ዝሰረቅክዮ። ሊዛ ካብቲ ዝነበረቶ ንኣማ ንኽትከላኸለላ ናብ ቅድሚኣ ወጸት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።